ሪያን መሓመድ፣ ሪያን መሓመድ፣ ሪያን መሓመድ ብሉጻት እዮም ዝበልኩም መጽሓፍቲ ኣንቢበ ጥቕምታቶም ናባኹም ምባል። ሓደ ድኻስ ገንዘብ እንተሂብካያስ እንድሕር ኣተሓሳስብኡ ዘይፈልጥ ኮይኑ መሊሱ እዩ ዘጥፍኦ፣ መሊሱ እዩ ይደኪ፣ ካብ ድኻ ዕዳን ገለን ኣቱ ማለት እዩ። ድኻ ገንዘብ እንተሂብካያ መሊሱ ዝደኪ፣ ሃፍታም ገንዘብ እንተሂብካያ መሊሱ ዝህፍትም። ሮበርት ኪዮሳኪ ገንዘብ እንተሎ እያ ትብል ማለት እዩ። ገንዘብ እንተሎ ሲ ሓደ ሰብ ሲ፣ ንኣብነት ንበል ሓደ ሃፍታም ሰብ መጺኡ ንሓደ ሃፍታም ኣተሓሳስባ ዘለዎ ሰብን ንሓደ ድኻ ኣተሓሳስባ ዘለዎ ሰብ ማዕረ ገንዘብ ሂቦም፣ ንኣብነት ወላ ፍርቂ ሚልዮን ሂቦም ንክልቲኦም፣ ወላ ነቲ ሓደ ፍርቂ ሚልዮን ነቲ ሓደ ፍርቂ ሚልዮን። ሕጂ እንታይ ይገብር እቲ ሃፍታም? እቲ ሃፍታም ኣተሓሳስብኡ ሰብ መሊሱ ይህፍትም፣ ይህፍትም። እቲ ድኻ ኣተሓሳስብኡ ሰብ ከዓ መሊሱ ይደኪ። እዚ ከምዚ ዓይነት ሓሳብ ብዙሕ እዩ፣ ኩሉ ሰብ እዩ ዋላ ከምኡ ዝብል ማለት እዩ። ሓደ ድኻስ ገንዘብ እንተሂብካያስ እንድሕር ኣተሓሳስብኡ ዘይፈልጥ ኮይኑ መሊሱ እዩ ዘጥፍኦ፣ መሊሱ ይደኪ፣ ካብ ድኻ ዕዳን ገለን ኣቱ ማለት እዩ። ሕጂ ነዚኣ እታ ለሰን ትመስል ማለት እዩ። ሃፍታምን ድኻን ኩሉ ሻዕ እቶት ኣለዎም። ዝኾነ ሰብ ግድን እቶት ኣለዎ ማለት እዩ። ሃፍታም ኣይብል ድኻ ይብል ማለት እዩ። ሕጂ ግን ቅድሚ እቶት ምባልና እቶትን ወጻኢታትን ኣሰት ዝበሃል ከዓ ሳልሳይ፣ እዞም ሰለስተ ፍልልያቶም ክንሪኦም ኢና ማለት እዩ። ሓደ፣ እቶት ማለት እንታይ ማለት እዩ? እቶት ማለት ዝኾነ ይኹን ገንዘብ ናባኻ ድኣቱ ማለት እዩ። ዝኾነ ይኹን፣ ደሞዝ ዲኻ ትወስዶ፣ ወላ ብስራሕ ዲኻ ቢዝነስ ዲኻ ተምጽኦ፣ ወላ ጋጭኻ ዲኻ ገለ ትገብሮ ነገር፣ ወላ ስርቂ ይኹን እቶት ናባኻ ድኣቱ ገንዘብ እቶት ተባሂሉ እዩ ዝጽዋዕ ማለት እዩ። ወጻኢታት ከ? ወጻኢታት ማለት ከላይ ዝኾነ ይኹን ገንዘብ ካባኻ ድወጽእ ማለት እዩ። ሕጂ ናብ ክልተ ነኽፈሎ ወጻኢታት። ሓደ ድሌታት ኣሎ፣ ኣድላይ ነገራት ድማ ኣሎ ማለት እዩ። ድሌታት ማለት ሕጂ ከምዚ ዝኾነ ትደልዮ ማለት እዩ። ንስኻ ትብህጎ ነገር ምሻሎ፣ ንኣብነት ከምዚ ዝኾነ ክዳውንቲ፣ ጽቡቕ ክዳውንቲ ክትክደን ዲኻ ክትክደን፣ ወላ ምሻሎ መኪና ዲኻ ክትገዝእ፣ እዚ ኩሉ ድሌታት ተባሂሉ ይጽዋዕ ማለት እዩ። ወላ ገዛ ክትገዝእ ዲኻ ገለ ድሌታት ተባሂሉ ይጽዋዕ ማለት እዩ። ኣድላይ ነገራት ድማ እቲ ቀንዲ ማለት እዩ። እቲ ቀንዲ ማይ፣ እቲ ገለ፣ እቲ ቀንዲ ነገራት ገዛ፣ ገዛ ኸራይ ገለ ማለት እዩ። ሕጂ እዚ መግቢ፣ እዚታት ክዳውንቲ ገለ፣ እዚታት ሕጂ እቲ ቀንዲ ነገራት እሱ ናይ ኤሌክትሪክ፣ ናይ ማይ፣ እዚ እቲ ቀንዲ ነገራት ተባሂሉ ይጽዋዕ ማለት እዩ። ሕጂ ወጻኢታት እንታይ ድፈልዮም? እዞም ሃፍታምን ድኻን ኩሎም እቶት ኣለዎም፣ ወጻኢታት ድማ ኣለዎም። ወጻኢታት ሕጂ እታ ኣድላይ ነገራት ትበሃልላ ንሃፍታምን ድኻን ብማዕረ እያ ትብጽሖም ማለት እዩ። እታ ድሌታት ከዓ ኣብኣ ይፈላለዩ ማለት እዩ። ሕጂ ንኺድ። ሓደ ድኻ ሰብ ኣሎ፣ እቶት ኣለዎ። እቲ እቶቱ ሕጂ መብዛሕትኡ ግዜ ካበይ እዩ? ካብ ደሞዝ እዩ፣ ደሞዝ ቴና እዩ። ካብቲ ደሞዝ እቶት ኣለዎ። እንታይ ይገብር ሽዑ? ወጻኢታት ከዓ ኣለዎ ግድን። ኩለን ኣምጺኡ ናብ ወጻኢታት ይኸዳ። ንኣብነት ዋላ 2500 እንደኾነ ደሞዝ ኣለዎ። ሕጂ 2500 ቀሊል ኣይኮነን፣ ግን ሰብዚ ይኽፈሎ ኣሎ ማለት እዩ። ድኻ ኣተሓሳስብኡ ስለ ዝኾነ ግን እንታይ እዩ ዝገብር? እተን እቶቱ ኣተየን ምሽ ኣለዋ፣ ኣብኣ ከለዋ እዩ ንወጻ። ናበይ ይኸዳ? ናብ ወጻኢታት ማለት እዩ። ናብ ወጻኢታት፣ ኣድላይ ነገራትን ድሌታትን ወላ ሓንቲ ኣይተርፍን። ሃፍታም ሰብ ኣተሓሳስብኡ ሰብ ግን እንታይ ይገብር? እቶት ኣለዎ፣ ልክዕ እቶቱ ደሞዝ ቴና እኳ ካብ መጀመርታ ክጅምር ከሎ ግን ደሞዝ ቴና እዩ። እንታይ ይገብር ሽዑ? ካብተን ገንዘብ ድመጽኦ ገለ ነገር ቆጺዩ የትርፍ ማለት እዩ። ተዝተረፋ ድማ ወጻኢታት ይገብረ። ንኣብነት ሰብ እዚ 2500 ይኽፈል ኣሎ። እታ 100 የቆምጣ ማለት እዩ። ኣበይ የቆምጣ? ኣብ ኣሰት ትብል ቦታ ማለት እዩ። ኣሰት ሕጂ ንብሎ ዘለና ኣብ ዲክሽነሪ ተሪኢኻ ከምዚ ንብረት ገለ እዩ ይገልጾ ማለት እዩ። ንብረት ግን ነቲ ናህና ሓሳብ ኣይገልጾን እዩ። ኣሰት ማለት ዝኾነ ይኹን ነገር ንዓኻ ገንዘብ ድእትወልካ ንስኻ ደይ ትሪኦ ከለኻ ማለት እዩ። ዝኾነ ይኹን ትካል ተኾይኑ ሕጂ ንስኻ ትካል ናትካ ንስኻ ደይ ትሰርሓሉ ግን ገንዘብ ድእትወልካ እዚ ኣሰት ናትካ እዩ ዝበሃል ማለት እዩ። ሕጂ እሱ ኩሉ ሻዕ ኣሰት ይሃለዎ ኣይሃለዎ ኣሰት ትብል ባኮ ግን ኣላቶ። እታ ባኮ ናይ ገንዘብ ናይ ኣሰት ጥራሕ ኣብኣ የቆምጥ፣ ኣብኣ የእቱ ማለት እዩ። እንዳኣተወ እንዳኣተወ ከማ ገይሩ ነታ ኣሰቱ ድዩ ደማዕበላ ዋላ ነታ ሓሳቡ ድዩ ገለስ ነታ ኣሰት ትብል ግን ኣላቶ ማለት እዩ። ናብ ኣሰት ትብል ትኸይድ፣ ካብ ኣሰት ድማ ናብ ካሊእ ይጥቀም ማለት እዩ። ሕጂ እዚኣ እያ ትፈልዮም ሃፍታምን ድኻን ኣተሓሳስባ ማለት እዩ። ሕጂ ንኣብነት እትስ ክልወጥ ኢልካ ኣይትሓስብን ኢኻ፣ ምኽንያቱ ተን ድመጽእ እንደለዎ 2500 ናብኡ ከለዋ ወጻኢታት ይኸዳ ኣለዋ፣ ይጠፍኣ ኣለዋ። ተን ዝተረፋ ድማ ናብ ገለስ ይተኣሽሙ ይጥቀመለን ኣሎ፣ ክዳን ድዩ ድገዝአን ዋላ ገለስ ይገብረን ኣሎ። እቲ ሓደ ግን ተን ዝተረፋ 100 ናይ ገለ ሰን የቆምጠን ማለት እዩ። ከይተረፋ እዩ ደቆምጠን፣ ካብተን ቁጽ ኣቢሉ 100ስ የቆምጥ ማለት እዩ። ፍሉጥ ነገር እዩ። እታ ደቆመጠላ ተኣሽሙ ከላይ ኣይትትንከፍን እያ ማለት እዩ። ካልኣይ ግዜ ዋላ ሓንቲ ተኣሽሙ ዝበሃል ነገር የለን። ኣይዋ። ጀነራል ሮበርት ሓደ ግዜ እንታይ ገይሩ? ንሰበይቱ ሲ መኪና ክገዝኣላ ደልዩ። ሕጂ ትካል ነይራቶ፣ በታ ትካሉስ ገንዘብ ኣውፂኡ ኣኪሉ ገለ ንሰበይተይስ መኪና ይገዝኣላ ይብል ማለት እዩ። ደሓር ሽዑስ ሓሲቡ ማለት እዩ። ሰበይተይ ሕጂ ካብዚ ን4 ዓመት ደሎ ግዜ ሲ መኪና ተዘይሒዛስ ትስተየሉ ምኽንያት የብላን። ምኽንያቱ ንሳ ከምዚ ወፃኢት ኣይኮነትን፣ ካብ ገዛ ገለ ተኣሽሙ የብላን። ደሓር ድማ ኣይነገርኳን ከይትሓርቕ ይብለክ። ሳርፕራይዝ ዝገብራ ገለስ ከምኡ እየ ሓሲበ። ስለ ዘይትፈልጥ ትሓርቀሉ ምኽንያት እውን የብላን። ስለዚ እተን ገንዘብ ሲ ናብ ትካል የውዕለን ኢሉ ካልእ ትካል ይገብር ማለት እዩ። ካልእ ትካል ስለ ሓሰባ ይገብር። ድሕሪ 4 ዓመት እታ መኪና ተገዚኣ ንሰበይቱ ሂብዋ ማለት እዩ። ሰብ እዚ ሕጂ እንታይ ገይሩ? ሓደ ትካል ገይሩሎ፣ ሓደ ድማ መኪና ገይሩሎ ንሰበይቱ። ሕጂ እሱ እንታይ ገይሩ ይብል? ኣነ መኪና ይገዛእኩላ ንሰበይተይ ይብል። ኣነ ትካል ይገዝእ። እታ ትካል ድማ እታ መኪና ገዚኣትላ። እዚ ሓሳብ እዚ ድማ ሕጂ ሮበርት ተጠቀሙ። ብሻሎ ኣብዚ ጸቒጡ እዩ ዝዛረብ ኣብዛ መጽሓፍ ማለት እዩ። ድኾነ ይኹን ነገር ምሳኻ ድኾነ ገንዘብ እንድሕር ኣለካስ፣ ከምዚ ምሳኻ ድየለ እንድሕር ትሓስቦ ኮንካ፣ ኣብ ኣሰት ኢኻ ተጥፍኦ፣ ኣብ ድኾነ ጥቕሚ ዘለዎ ነገር። ስለዚ ኣብ ጥቕሚ ዘለዎ ነገር ኣውዒለዮ፣ ሰበይተይ ድማ መኪና ገዚኤላ ይብል ማለት እዩ። ኣይዋ። ኣሰት ማለት ሕጂ ክልተ ትርጉም እዩ ዘለዎ። እቲ ክልተ ትርጉም ከዓ ኣብ ሃፍታምን ድኻን ይፈላለ እዩ ማለት እዩ። ሃፍታም ክትርጉሞ ከሎ ከዓ ኣሰት ካልእ እዩ። ድኻ ሰብ ክትርጉሞ ከሎ ከዓ ድኻ ተሓሳስባ ዘለዎ ማለት እዩ። ኣሰት ንዑ ካልእ እዩ ማለት እዩ። ንኣብነት ኣብ ገዛ ሕጂ፣ 500,000 ኣብ ገዛ እንታይ ክገብረልኪ እዩ? እንታይ ክትገብሪ ኢኺ? ዋ፣ ድኾነ እንዶ ወላ 10 ሚልዮን ይሃሉ ኣብቲ ገዛ ሕጂ። ድኻ እዩ ተሓሳስቡ እቲ ሰብ እንታይ ክገብር? ዋ፣ እዚ 10 ሚልዮን እንታይ ክትገብሪ ኢኺ? ከይጠፍኣኪ እባ፣ ወላ ገዛ እንዶ ገዝኢ ትብል ማለት እዩ። ገዛ ትገዝኦ። መኪና እንዶ ገዛ፣ መኪና ገዝእ። ሕጂ ከምታ ንብላ ዘለና 500,000 ድኾነ ንኽልተ ሃፍታምን ድኻን ብማዕረ ተኣሽሙ ጌርናስ ተንቦም ኔርና ማለት እዩ። እቲ ሓደ እተን 500,000 ይጥምተን ማለት እዩ። እቲ ድኻ ተሓሳስባ ዘለዎ ሰብ እንታይ ይገብር? ይጥምተን እተን 500,000። እንታይ ይገብር? ኦይ፣ እዚአን ኣብ ኢደይ ተለዋ ዓርባን እየን ይብል ማለት እዩ። ኣነ ድኾነ ክገብረን ኣለኒ። እንታይ ይገብር? መኪና ጽቡቕ መዓት ገዝእ፣ መኪና ጽፍ መዓት። ካልእ እተን ዝተረፋ ገንዘብ ድማ ከምዚ ገዛ ይካረ፣ ጽቡቕ ገዛ ንደቁ ንሰበይቱ ገለ ጽቡቕ ገዛ የንብሮም ማለት እዩ። እዚ ሰብ እዚ ግን እንታይ ድገብረን ደሎ? እተን ገንዘብ መጺአንኦ ደለዋ ሲ ልክዕ ከምዛ ማይ ይሰትየን እዩ ደሎ ማለት እዩ። ልክዕ ከምኡ እዩ ዝገብሮ ድማ። እተን ገንዘብ ሲ ኣምጺኦን ሲ ይሰትየን እዩ ደሎ። ንኣብነት እታ መኪና ሕጂ ሲ ከምዛ ንብረት ገይሩ ድሓስባ ሰብ፣ እታ መኪና ሜሳ ትበልዖ ኣላ። ትበልዖ ናይ ነዳዲ ኣለዋ፣ ናይ ገለ ኣለዋ፣ ገለ እሱታት ናብኡ እዩ ማለት እዩ። ሕጂ በዚ ሓደ ክሳራ ኣለዎ ማለት እዩ። በቲ ናይ ገዛ ክራይ ድማ ክሳራ ኣለዎ። ናይ ማይ፣ ናይ ኤሌክትሪክ ዶ ገለ እሱታት ሓዋዊስካ ማለት እዩ። እተን ገንዘብ ይሰትየን ከምዛ ማይ ይውደአን ማለት እዩ። ሃፍታም ግን ከምዚ ይገብር። እንታይ እዩ ድገብር? እተን ገንዘብ ኣምጺኦን ደሎ ከም ዘይናቱ እዩ ድርኢ። እንታይ ደኣ እዩ ድገብር? ይሓስብ ማለት እዩ። ኣነስ በዘን ገንዘብ ዘለዋስ እንታይ ክገብር ይኽእል? እንታይ ክገብር ይኽእል? ብዝቐለለ ክሳራሲ፣ ብዝወሓደ ክሳራስ እንታይ ዓይነት መኽሰብ ክእቱ ይኽእል ማለት እዩ። ስለዚ ኳልኩሌት ዝገብር፣ የማን ጸጋም ብል ገለ ሓሲቡ ኣወራሪዱ ገለ እንታይ ይገብር? ናብ ድኾነ ነገር እዩ ዝጎይ ማለት እዩ። ናብ ዝኾነ ደስርሖ ነገር እዩ ዝጎይ። ከምዚ ዓይነት ገንዘብ ተሂብካዮ ኣየጥፍኦን እዩ ጠቕሊሉ ማለት እዩ። እቲ ገንዘብ ኣብ ጥቕሚ እዩ ደውዕሎ። እቲ ጥቕሚ ደውዓሎ ገንዘብ ድማ ይምለስ። ሽዑ ድማ እተን ገንዘብ ይሕዘን ምጆ ይህፍትም። ስለዚ ድማ እዩ ድኻ ገንዘብ ተሂብካዮ መይሱ ዝደኪ፣ ሃፍታም ገንዘብ ተሂብካዮ መይሱ ዝህፍትም ንብል ዘለና። እቲ ሓደ እተን 500,000 ምስ ሃብካዮ ኣብ ውሽጢ 4 ዓመት ድገለ ዳብል ክገብረን እዩ። እቲ ሓደ ኣብ ውሽጢ 4 ዓመት ንዐን ሰን ከይደንስ ብላዕሊ ዕዳ ክኣትዎ እዩ። ናይ ገዝኡ፣ ናይ ገሊኡን ገለ ኩሉ ዕዳ ክኣትዩ ብላዕሊ ማለት እዩ። ሕጂ እዚ ይፈላለዮም ኣብቲ ሓሳቦም። ገሊኦም ከ ኣለዉ እንታይ ይብሉ? ከምዚ ከይፍት ምሻሎ፣ ከምዚ ይፈርሕ ምሻሎ፣ ኣነስ ከይከስር ገለ ይብል ማለት እዩ። ገንዘብ ሂብካዮ ኣለኻ። ኦ፣ እዚአን ኣነ ተኣትየ ከጥፍአን ጥራሕ እየ ድኽእል፣ ወላ ሓንቲ ክገብር ኣይክእልን እየ። ኣብ ከምዚ ዝኾነ ቢዝነስ ተኣትየ ኣነ የብለይን ዕድል፣ የጥፍአን ጥራሕ እዩ ዝብል ማለት እዩ። ሰብ ናብ ክልተ ይምቀል ኣተሓሳስቡ ማለት እዩ። እቲ ሓደ እንታይ ዝብል ኣሎ? ይፍትን፣ ይወድቕ ማለት እዩ። ወዲቑ ድማ ተሲኡ ይቕጽል ማለት እዩ። እቲ ሓደ ኸኣ ከይፍትን ኢሉ፣ ከይወድቕ ኢሉስ ደይፍትን፣ ከይወድቕ ፈሪሑስ ደይፍትን ሰብ ኣሎ። ዝኾነ ሰብ ታተ ከይበለ ተኣሽሙ ይገብርን እዩ ማለት እዩ። ግድንሲ ይፍትን እዩ። ወይ ኮነ ቆልዓ እንዶ ርእዮ፣ ምስ ተወለደ ግድን ታተ ይብል እዩ። ታተ ኢሉ ምስ ወደቐ ግን ተሲኡ ካልእ መይሱ እዩ ድቕጽል ማለት እዩ። እንድሕር መይሱ ፊሕክ ፊሕክ ድቕጽል ኮይኑ ልክዕ ከምቲ ድኻ ሰብ ኣተሓሳስብኡ ከምኡ ይኸይድ ኣሎ ማለት እዩ፣ እዚ ሰብ እዚ ማለት እዩ። ሕጂ ከምዚ ዓይነት ሓሳብ ክንሓስብ የብልናን በቲ ክስታይ ማለት እዩ። ሶሪ። ንኣብነት ቶማስ ኤዲሰን፣ ቶማስ ኤዲሰን ሕጂ ነታ ብርሃን፣ ነታ ላይት ንኸብርሃ 1000 ግዜ ፈተነ ፈቲኑ። 1000 ግዜ ፈተነ ክፍተን ከሎ 999 ግዜ ከሲርካ በሎ ማለት እዩ። ንሱ ግን ከምኡ ይበሎ፣ 999 ግዜ መኽሰብ ኢና ኣይበሎም። 999 ግዜ መገዲ ልች ዝበርሃሉ፣ ዝች ዘይበርሃሉ መገዲ ከም ዘሎስ ፈሊጠ ይበሎ ማለት እዩ። እዚ ሰብ እዚ ሕጂ ስለምንታይ እዩ ከምኡ ገይሩ? 1000 ግዜ ፈቲንካሲ፣ ዋ፣ ኣነ ኣርባዕተ ግዜ ሓሙሽተ ግዜ ምስ ፈተንካ ተስፋ ትቆርጽ። እዚ ሰብ እዚ ግን ኣተሓሳስቦ ካልእ እዩ ነይሩ። እንታይ ደኣ እዩ ድብል ነይሩ? ኣነስ እንድሕር ምምጻእ ኣብያትኒ ይመሃር እየ ዘለኹ እምበር ይኸስር የለኹን ዝብል ሓሳብ ስለ ዝሓስብ እዩ። እቲ ትምህርቲ፣ ነቲ ትምህርቲ ስለ ዝደለየ በቃ ብኣ ከይዱ ማለት እዩ። ስለዚ ኩሉ ኣብ ኣተሓሳስባኻ እዩ ዝጅምር። All starts in mind እዩ። ከምኡ ብ1000 ግዜ ይደጋግማ እዚኣ፣ እዛ ዘረባ እዚኣ ሮበርት፣ ኩሉ ኣብ ሓንጎልካ እዩ ዝብገስ። ንስኻ ነብስኻ ኣብ ሓንጎልካ እዩ ዝብገስ ማለት እዩ። ሮበርት ይብል፣ ነፍሲ ወከፍ ዶላር ይብል ማለት እዩ። ኣብ ድኾነ ኣሰት ናተይ ደሎ፣ ኣሰት ሕጂ ከም ዝበልናዮ ትካል ናትካ ትሰርሓልካ ማለት እዩ። ኣብ ኣሰት ናተይ ደሎ ልክዕ ከምዚ ሓደ ሰራሕተኛ ንዓይ ትሰርሓለይ ደሎ ልክዕ ከምኡ ማለት እዩ ኢሉ ይገልጾ ማለት እዩ ሮበርት።